فرح أي حسكا بمليون برغات قدم 22 عمتات ኣብ ኤርትራ ጊዜያዊ ኢሉ ዝጀመረ መንግስቲ ሓደ ዓብ ብድሆ ገጢምዎ ነይሩ። ኣብ መንጎ ላዕለዎት ሰበስልጣን መንግስቲ ዘይምስናይ ተፈጢሩ። እቲ ሓደ ጉጅለ ነዚ ዓንቲሩ ዘሎ መራሕ መንግስቲ ህቡባት መራሕቲ ከምኒ ጴጥሮስ ሰሎሞን፣ ሃይለ ወልደንስአ፣ ማሕሙድ ሸሪፎ፣ ዕቁበ ብርሃ፣ ብርሃነ ገረዝጌሄር፣ በራኺ፣ ቶቲል፣ ኣስቴር፣ ምርያም ዝኣመሰሉ ኣርካናት ዝርከብዎም ነበሩ። ጠለብዞም ኣርካናት ተጋደልቲ ጉባኤ ይገበር እሞ ንዘራረብ ዝብል ከም ዝነበረ ብናይ ሽዑ ነፃ ፕረስ ገይሮም ንህዝቢ ያፍለጡ። ክሕተት የብለይን ባዕለይ ንባዕለይ ጥራየ ሕቶ ንነብሰይ ሓቲተ ዝምልስ ዝበለ ዕቡይ መራሕ መንግስቲ ትጋገይለኹም ዝብል ሓፂር መልሲ ድሕሪ መሃብ ገለ ጊዜ ጽንሕ ኢሉ ናይ ምቕፋድ መልሲ ሂብዎም። ብድሕሪኡ ንዓኣቶም ኣማሒሩ ምስ እተወ ለቕለቕቲ ንኣሽቱ ሰበስልጣን ቦታ ዝረኽብሉ ዕድል ስለ ዝተረኽበ ብዛዕባቶም እተኣስሩ ሓለፍቶም ነበር ብዙሕ ሕማቕ ክዛረቡ ጀመሩ። ካብቶም ነዞም ክሳዕ ሕጂ ተኣሲሮም ዘለዉ ዘኽፍኡ ዝነበሩ ንርእሶም ኣብ ቀይዲ ዝኣተዉ ድማ ኣለዉ። ስልጣን ረኺቦምን ብጎይቶኦም ኢሳያስ ተኣሚኖምን ዝነብሩ ዝመሰሎም ሰበስልጣን ንሳቶም እውን ቀስ ብቐስ ይሓቁን ይቕህሙን ኣለዉ። ናይ ሃገርና መላኺ ግና ብምእሳርን ምስዋር ዜጋታትን ዝዘናግዕ እዩ ዝመስል ነቶም ንእሽቶ ዕድል ነፃ ፕረስ ተረኺባ ኢሎም ነዚ ብዓቕሞም ክሰርሕሉ ዝፈተኑ መንስያት ጋዜጠኛታት እውን ኣሲርዎም። ምስ ኣሰሮም ክፈትሖም ግዲ ይገበረን። ህይወት ሰብ ብኾንቱ እንተጠፍአ ንዕኡ ዝግድስ ኣይኮነን። ንሱ እኳ ኢሳያስ ኣፈወርቂ እዩ። ሃገር ምልእቲ ምእንትኡ ትኸፍለሉ ዘላ ኣምላኺ ርእሱ ሰብኣይ ብህይወት ዓሰርተታት ጥራይ ኣይኮነና ላጊጹ። ጠንቂ ስደት ኣማይታ ሸሓት መንእስያት ኮይኑ ነቶም ካብ ሃገሮም ክወፁ ዘይደለዩን ዘይከኣሉን ድማ ከም ልቡ መባድል ተዓረር ይገብሮም። ስለምንታይ ኮን ይኸውን ኢሳያስ ኣፈወርቂ ዝበሃል መራሒ ምእንቲ ሓርነት ህዝባ ተጋዲለየ ኢሉ ዝንየት ነዜጋታት ኤርትራ ከምዚ ገይሩ ዘባሳብስ? ነዞም ቅድሚ 22 ዓመታት ዝኣሰሮም መጋዱልቱን መሳኪን መንስያት ጋዜጠኛታትን ከ ስለምንታይ ናብ ፍርዲ ዘየቕረቦም ወይ እውን ናፃ ዘይለቐቖም? እንታይ ኣምሲሉኸ ፈለምኡስ ኣሲርዎም ዝብል ሕቶ መልሲ ክትረኽበሉ ሓደው ደንቆሮ ኣምላኽ ዝጨካን ሰብኣይ ክትከውን ኣለካ። ስለዚ ድማ ነቶም ዘይትፈልጦም ብግምት ውንጅሎም ገለ ጌሮም ብኾኑ ወይ ሃገር ሸይጦም ዝብል ሕክያ ተጋውሕ ወይ ድማ ክትምልሶ ክጽግመካ እዩ። ምኽንያቱ ስለምንታይ ከምኡ ከም ዝገበረ ክሳዕ ሕጂ ዝሓተቶ ወይ እውን ልክዕ ንምዃን ክሓቶ ዝደፈረ ሰብ የለን። ገዛኢ ኤርትራ ተሓታትነት የብሉን። ከም ድላይ እዩ ዝገብር። ኮንትራት የብለይን እውን ኢሉ ተነይትሉ ኣሎ። እቶም በዚ ተግባሩ እንግረምን እነስካሕክሕን ነዚ ስለምንታይ ዝብል ሕቶ ብግምት ጥራይና ክንምልሶ ክንፍትን። ኣረሜን ስለ ዝኾነ ጨካን ስለ ዝኾነ ብስቅያት ሰባት ዝዛነ ስለ ዝኾነ ዝብሉ ግምታት በቲ ሓደ ሸነኽ ገለ ከይገብርዎ ፈሪሁስ ምስ ኣሰሮም ከመይ ገይሩ ከም ዝገድፎም ጠፊእዎ ኣብ ፍርዲ ከየቕርቦም መረጋገፂ ገበን ሲኢኑሎም ይኸውን
ዝብል ካልእ ግምት ድማ በቲ ልእም ዝበለ ሸነኹ ክለዓል ይኽእል። ፈራሃት ጨካናት ምዃኖም ይንገር እዩ። ጨካናት ድማ ፈራሃት ምዃኖም ኣብ ብዙሓት ጨካናት መራሕቲ ርኢና ኢና። እዚ ኣብ ውሽጣ ሃገርና ተባዕ ዝፃወት ሰብኣይ ኣዝዩ ፈራህ ናይ ምዃኑ ተኽእሎ ዓብዪ እዩ። ብሓፈሽኡ እውን ሽግሩ ፊት ንፊት ክገጥም ዘይደሊ ጌግኡ ንዝነገርዎ ዝጭፍልቕ ሰብ ተባዕ ዘይኮነስ ፈራህ እዩ። ትብዓት ዝበሃል ነገር ንለውጢ ምድፋር፣ ለውጥን ዕቤትን ምቕባል፣ ነቲ ዘይተርፍ ምቅያር ኩነታት ድማ ብጸጋ ምቕባል ከም ዘጠቓልል ንምፍላጥ ናይ ጠፈርተኛ ሓንጎል ኣየድልየካን። እዚ ህይወቱ ጥራይ እተገድሶ ጨካን መራሒ ብዓስከራቱ ገይሩ ን22 ዓመታት ጥራይ ዘይኮነስ ንልዕሊኡ ኣብ ልዕሊ ህዝቢ ኤርትራ ኣሽካዕሊሉን ኣብሪሱን እዩ። ኣብ ውሽጢ ኤርትራ ዘሎ ህዝቢ ነዚ ሰብኣይ ብትርኢቱ ዘይኮነስ ብግብሪ ዝፈልጦ። ኤርትራ መቕበሪቶም ክትከውን ዝሓዝእዋ ኣብ ሃገራት ምዕራብ ዝበልዩ ዘለዉ ኣምልኽቱ ንበረልና እናበሉ ህይወቶም ይሕሽሹ ኣለዉ። እዚ ሓንቲ ህይወት ዘላቶ ሰብ ካብኡ ንዝነፍዑን ከድምዑ ንዝኽእሉን ኣጥፊኡስ ንሱ ግና ብእርጋን እኳ ከይሓልፍ ይፈርህ፣ ሓጸብቲ እግሩ ድማ ይፈርህሉ። ንሱ ግና ኣሲሩ ይጸገበን። ብዙሓት ስድራ ቤታት ብኣመራርሓ ሰብኣይ ተጐዲአን። ጋዜጠኛታትና ብዘይካ ነቲ ዝሰምዕዎ ምቅልሖም ነቲ ዝነበረ ቃለ መጠየቕ ምቕራቦም ካልእ እንታይ ኣበሳ ነይርዎም? ጋዜጠኛታት ከኣስር እተጓየየ ሕጂ ብህይወት ዘየሎ ሽዑ እውን ናይ ሰብ ህይወት ዘይነበሮ በዓል ስልጣን ሬስኡ እውን ከይኣቱ በዚ ሓያል ሃገርና ተኸልኪሉ። ሃብቲ ኤርትራ ዓቕሚ ህዝባዩ ይበሃል ከም ዘይነበረ ህዝቢ ይጽነት፣ ማዕድናት ጥራይ ይውፃእ ኣካይዳ፣ ማዕድናት ምስ ተጓሕጓሐ ድማ ዓለም ተጻቢኣትና እምበር መሓለፈልና ነይሩ እናበለ ብምስውዓልና ዘሽካዕልል ጨቋኒ ብሃማቱ ጥራይ ሒዙ ክጓዓዝ ነቶም ንእሽቶም እንቋሕቋሕታት ዘለዎም ኣእምሮኦም ከስርሑ ምዕዳም ሰናይ እዩ። ሰብኣይ ሃገርና ብዓስከራቱ ገይሩ ቀደም ከም ዝፍሪሰ ተኲሰ ደምሲሰ እናበለ ከዘንትወልና ክፍትን እንከሎ ንሕና ድማ ኩሉ ግዜ ዜጋታትና ኣሕዋትና ኣሓትና ኣሕቂቕካ ሃገርና ብሪስካ እናበልና ከነዘክሮ ኢና። እዚ ፈራህ መንግስቲ ነቲ ተመሊሱ ከይነቕሶ ፈሪህዎ ዘሎ ዕብዳኑ ልቕቕ እንተበሎ ይኽሕሾ። እንተዘይኮነ ድማ እተን ኣእዳው ባዕለን ረዝረዝ ኢልወን ምፍናወን ኣይክተርፈንን እዩ። እሱራትና ውፅዓትና ኩሉ እዋን ይዘከሩ። እዚ ግፍዕ እዚ ከም ዘይተፈጸመ ዕሸሽ ኢልካ ንኺድ ጥራይ ምባል ናበይ ክሳዕበይ ከይና ናብ ጥፋኣትና ክንጓዓዝ ከም ኩሉ ፍጡር ኢሳያስ ዝበሃል ሰብኣይ ናብ ሞት ዝጓዓዝ ዘሎ። እማ ሃገርከ ምስኡዶ ትሙት? ሚልዮን በረኸት